ናይ ሎማዓንቲ ፕሮግራም እንታይ ንርኢ ናይ ፊልተር ጥቕምስ ኣብ ኤክስኤል እንታይ እዩ ማለት እዩ። እንታይ ዓይነት ጥቕሚ ኣለዎ ፊልተር ምጥቃም ኣብ ኤክስኤል ዳታና ማለት እዩ። እዚ ኤክስኤል ዘሎ ዳታ እዩ እዚ ኤክስኤል ከመይ ንጥቀመሉ ኣብዚ ለምሳሌ ናምበር ኣለዎ ካብ 1 እስካብ 6 ኔም እውን ኣሎ ናይ ሓደ መስሪያ ቤት ዳታ እዩ ዕድመኦም ኣሎ እዚ ፆትኦም እውን ኣሎ ዲፓርትመንት እውን ኣሎ እዚ ደሞዞም እውን ኣብዚ ኣሎ ማለት እዩ። ስለዚ ናይቶም መስሪያ ቤት ናይቶም ሰራሕተኛታት ማለት እዩ ጠቅላላ ዝከፍሎ ኣብ ሓደ ወርሒ 19000 ማለት እዩ። ኣቨሬጅ ከዓ 18106.97 ሳንቲም ማክሲመም ዝከፍሎ ደሞዝ 40000 እዩ። ሚኒመም ዝከፍሎ ደሞዝ ከዓ 5000 ጠቅላላ ሰራሕተኛታት 6 ኣለዎ ማለት እዩ። ስለዚ ኣብዚ ከመይ ጌርና ኢና ፊልተር ንጥቀምና ጥቅሙ እንታይ እዩ ዝብል ማለት እዩ። ጥቅሙ እንታይ እዩ እንትን እዩ ኢንፎርሜሽን ምርካብ ማለት እዩ። ኢንፎርሜሽን ናይ ሓደ ሰብ ኢንፎርሜሽን ማለት እዩ። ከመይ ንጥቀም ዝብል ከዓ ኣብዚ ኣላ እዛ ኣብ ውሽጢ ብዘይ ዳታ ኣላ ዳታ ከም ዘጋጥም ሓዝካ ኣብዚ ፊልተር መፅኡ ግን ኣብ ዳታ ኢና ኩሉ ንኣቱ ዳታ ኢልና ፊልተር ይመፅእ እሞ ፊልተር እዚኣ መጀመርያ ሰሌክት ኢና ንገብር መጀመርያ ሰሌክት ንገብራ እሞ ሰሌክት ጌርና ፊልተር ንብላ ማለት እዩ። ፊልተር ኢኹም እዛ ኦፕሽን እዚኣ መፅአኛ ማለት እዩ። ኦፕሽን ንፍፆ ማለት እዩ ፊልተር ማለት ብሓፂሩ ከዚ እዚ እንታይ እዩ ጥቕሙ ንኣብነት ኣብ ኤጅ ይነክእ እሞ ናይ ኤጅ ሊስት የምፅአለይ ማለት እዩ 24 27 29 30 32 34 ገለ ማለት እዩ እስካብ 35 ማለት እዩ። እዚ ግን 24 ዓመት መን እዩ ክብል እንዳሕደለየ ክወልፃ እንዳሕደለየ ማለት እዩ 24 ዓመት መን እዩ ክሊክ ይገብራ እሞ ኦኬ ባዕድ 24 ዓመት ህሊና ትበሃል ማለት እዩ። ህሊና 24 ዓመታ ፆታኣ ሴክስ ፆታኣ ከዓ ፊሜል ዲፓርትመንት ኢኮኖሚክስ ማለት እዩ። ከምዚ ዓይነት ኢንፎርሜሽን ንምርካብ ማለት እዩ። እሺ ለምሳሌ እዚ እውን ተኣትየ ሰሌክት እሞ ኣብዚ ኣብ ጀንደር ካብ ፆታ እያ ተኛኹ ንኣብነት ደቂ ኣንስትዮስ መን መን ኣለዋ ኣብዚ ካምፓኒ እዚ ኣብዚ ዝቆፅሮ ሰራሕተኛ እዚ ደቂ ኣንስትዮስ ፊሜል መን መን ኣለዋ ክብል እንድሕር ለምሳሌ ይኣቱ እሞ ኦኬ ኢለ ትርሓስን ሓሊና ዝባሃላ ኣለዋ ማለት እዩ። ደቂ ኣንስትዮ ማለት እዩ። ዲፓርትመንት ከዓ ዲፓርትመንት ኣብዚ ኣካውንቲንግ ሲቪል ኮምፒተር ሳይንስ ኢኮኖሚክስ ኤሌክትሪካል ገለ ኣሎ ከዛ ኣብዚ ሰሌክት ተዕፅዋ መጀመርያ እሞ ኣካውንቲንግ ሲቪል ኮምፒተር ሳይንስ ኢኮኖሚክስ ኤሌክትሪካል ኤሌክትሪካል ዝባሃል ቆልዓ መን እዩ ክብል እንድሕር ሰሌክት ክገብራ እሞ ንበይና የምፅአለይ ማለት እዩ። ስለዚ ኣበበ ኢለያ ኣበበ እያ ኣበበ ዝባሃል እዩ ኤሌክትሪካል ማለት እዩ። ኤሌክትሪካል ፊልድ ወይ ከዓ ኤሌክትሪካል ዲፓርትመንት ኣበበ ዝባሃል ሰብ ኣለና ማለት እዩ። ኩልና ከም ኣገርና ክንከፍል ንኽእል ኢና። ከም ኣብነት ኣብዚ እውን ሳላሪ ይኣቱ እሞ ሰሌክት ክብል ልዕላ እዚኣ ሳላሪ 5000 ዝኽፈሎ 9000 10000 15000 30,000 40,000 ከዛ 40,000 ትኽፈል ግን መን እዩ ምፍላጥ እንድሕደለየ ማለት እዩ። በዝሒ ካብዚ ኣብዚ ውሑዳት ስለዝኾኑ 6 ስለዝኾኑ እዩ ግን ኣብ ሓደ መስሪያ ቤት እስካብ 100 እስካብ 1000 እውን ክኾኑ ይኽእሉ እዮም ማለት እዩ። ስለዚ 40,000 ከፍተኛ ደሞዝ ዝከፍሉ መን ዝባሃል እዩ ክሊክ ገይረ እሞ 40,000 ዝከፍሉ ሓጎስ ዝባሃል እዩ። ሓጎስ ዝባሃል 40,000 ደሞዝ ዲፓርትመንት ኣካውንቲንግ ማለት እዩ። ስለዚ ናይ ፊልተር ጥቕሚ ከምዚ እዩ ማለት እዩ። ስለዚ ሎማዓንቲ ፕሮግራም ኣብዚ ያክል ላይክ እና ሰብስክራይብ ኣይትርሱ ላይክ እና ሰብስክራይብ እናገበርኩም ቤተሰብ ሁኑ።